ሰላም ሰላም ክቡራት ተኸታተልተይ ከመይ ቀኒኹም ከመይ ፀኒሕኹም ለማዓንቲ ብጣዕሚ ኣገዳሲትን ኣድላይትን መግቢ እየ ሒዘልኩም መፅአ ዘለኹ ኣብ ፆም ኣብ ስዕረት ኣብ ሓጋይ ኣብ ክረምቲ ኣብ ኩሉ ክንጥቀመላ ንኽእል ምስ ኩሉ ክትከደልና ትኽእል ኣዝያ ጥዕምቲ ኣብ ሓፂር ግዜ ሰሪሕና ክንምገባ ንኽእል ምግቢ እየ ሒዘልኩም መፅአ ዘለኹ ከምቲ ትሪእዎ ዘለኹም ኣብ መእተዊ ክትሪኦ ደስ ዘብል ንኽትበልዖ ኢድካ ዝቆርጥ ምግቢ እዩ ቅድሚኡ ግን ኣሕዋት ከምቲ ልሙድ እዚኣ ቪድዮ ብላይክ ጀምርዋ እቲኦም ሓደስቲ ኣሕዋተይ ትሪእዋ ሰብስክራይብ ግበሩ ኣብዚ ቻነል ኣዝዩ ኣገዳሲ ዝኾነ ኣብ ሓፂር ግዜ ሰሪሕና ክንምገቦ ንኽእል ቪድዮታት ኢና ንሰድድ ማለት እዩ ኣብዚ ከም ትሪእዎ ዘለኹም ቀይሕ ሽጉርቲ ፃዕዳ ሽጉርቲ ፀብሒ ሓቡን ክልተ ዓበይቲ ኮሚደረ ሓንቲ ፓፕሪካ ኦሊቭ ዝፍረ ንሰላጣ ንጥቀመሉ ማለት እዩ ዘርእየኩም ዘለኹ እዚ ከዓ ካርችፍ ንሰላጣ ንጥቀመሉ ማለት እዩ ምፅፅ ዝበለ ጣዕሚ ኣለዎ ሓደ ጉዕ ጉርን ኦንየን ትሪእዎ ፀኒሖም ብጫፍ ዘሎ ማለት እዩ ኮርያንደር ተጠቒምና ክንሰርሓ ኢና ኣዝያ ቀላል እያ ኣብዚ ማሽን ክንጥቀም ኢና ማለት እዩ ከምዚ ናይ ሽጉርቲ መጥሓኒ ዘይብልኩም እንድሕር ኮይንኩም ኣብ ዝኾነ ዋላ ኣብቲ ናይ ፅሟቅ ክትጥሕንዎ ትኽእሉ ኢኹም ወይ ኣድቂቕኩም ክትመትርዎ ትኽእሉ ኢኹም ማለት እዩ ማሽን ኣጋጣሚ ዘይፀንሐና እንድሕር ኮይኑ ማለት እዩ ኣብዚ ሕጂ ማይ ፍርቂ ኩባያ ዝኸውን ክጥቀም እየ ዝኾነ ዘይቲ ጨው ዝኾነ ቀመማት ኣብ ዘይንጥቀመልና እቲ ማሽን እንዳዕረፍና ክንጥሕኖ ኢና ማለት እዩ ከምዚ ማረ ከየደክም ሻሎ ከምዚ ናይ ሽጉርቲ ከይተድኩመት እያ ማሽን ማለት እዩ እንዳዕረፍና ማእከላይ ዝኾነ ነገርና ክንጥሕኖ ኢና ማለት እዩ ክትሪእዎ ኢኹም እዚ ወዲእና ከዲና ካርችፍ ዝብለኩም ዝፀናሕኩም ማለት እዩ ከምዚ ክንጥሕኖ ኢና ማለት እዩ ከምዚ ትሪእዎ ዘለኹም እንዳዕረፍኩ እየ ሕጂ ኣነ ዝጥሕኖ ዘለኹ ማለት እዩ ደው እንዳበልና ከምዚ ማለት እዩ እቲ ምድካሙ ማራ ክደክም የብሉን ኣብዚ ሕጂ ፍርቂ ኩባያ ዝኸውን ማይ ተጠቒመ ኢለኩም እኹሊ ካብዚ ንላዕሊ እንድሕር ክትጥቀሙ ኮይንኩም ሓደ ኩባያ ትጥቀሙ ማለት እዩ ኣብዚ ሕጂ ዘይቲ ናይ ኣውሊዕ ተጠቒመ ኣለኹ በርበረ ናይ ገዛና እንተኮይኑ ማለት እዩ ተዳልዩ ምሻሎ ፅሩይ እንድሕር ኮይኑ ሓደ ማንካ ንጥቀም በርበረ ተዘይፀኒሕና ከዓ ጉዕ ተጠቒምና እኹል እዩ ማለት እዩ ኣብዚ ሕጂ ፍረሽ ፃዕዳ ሽጉርቲ ተጠቒመ ኣለኹ እዚ ዘርእየኩም ፀንሐ እዚ ናይ ሰላጣ ቀመም ማለት እዩ ሓንቲ ማንካ በታ ናይ ሻሂ ተጠቒመ ኣለኹ እዚ ከዓ ኦሪጋኖ ሓንቲ ማንካ ናይ ሻሂ ክጥቀም እየ ብድሕሪ እዚ ኮረሪማ ክጥቀም እየ በታ ናይ ሻሂ ማለት እዩ እዚ ኮረሪማ እዩ ዝዳሕረዋይ ጨው ይኣኽለና ዝበልናዮ ማለት እዩ ኣብቲ ዝኾነ ነገር ስለ ዘይተጠቐምና ኣብዚ ኢና ነቃምሞ ዘለና ማለት እዩ ኣብዚ ሕጂ ኣቸቶ ዝኾነ ዓይነት ኣቸቶ ተፀኒሕና ለሚን ከዓ ማለት እዩ ስለዚ ብሓንሳብ ኣብ ዘየስምምዕ ኣቢልና ናብቲ ዝጠሓናዮ ክንገብሮ ኢና ማለት እዩ እዚ ክነግረኩም ኣይክእልን እየ ጨንኡ ሃገገገገገግ እዩ ዝብል በቃ ብጣዕሚ እዩ ዋላ ብኡ ከለካ ተጥዒምካዮ ሓቂ ዘረባ ክጥዕም መዓት እዩ ስለዚ ወዲኣ ኣላ ሕጂ ቁሩብ ማይ ክንጥቀም ንኽእል ኢና ናብቲ ዝጠሓናዮ ክነሰማምዖ ኢና ማለት እዩ ኣብዚ ሕጂ ብሓንሳብ ኣስምምዕ ኣቢልና ኣብዚ ጨው ክንጥዕሞ ኣለና ዘይቲ እውን ካብዚ ከመዓቐና ማለት እዩ ክንወስኽ ንኽእል ክነጉድል ንኽእል ጨው ኣብዚ ክንጥዕሞ ኣለና ማለት እዩ ኣብዚ ሕጂ ሓንቲ ካብቲ ካርችፍ ዘይተጠሓነት ፀኒሓትና ኣለያ ማለት እዩ ስለዚ ኣብዚ ኩሉ ነገር ጥዒምና ፅቡቅ እንድሕር መፂልና ወዲኣ ኣላ ቀሚምናያ ኣለና ማለት እዩ የርእየኩም ኣለኹ ወላ ምስ ጣይታ ጥራሕ ዘይኮነ ንኣብነት ብባኒ ክንበልዖ ንኽእል ኢና እዚ ሕጂ ብቅጫ ምሻሎ ልክዕ ከምታ ጣይታ ፍርፍር ክንጥቀመላ ንኽእል ኢና ማለት እዩ
رأيوا جي كم عقلنا مالتي ماي كابز النعلي دقم هذا أبز حجي أفتازك أمولات أنا حكو سلسته منكبت عبي دادي تتقيم له مالتي أبز حجناتي نتأتي وراري ما هنتقمنا جو أبز حجي سايت تقيم له إتي سان فلاور الصف مالتي خاوي إثيوبيا زمزة أورجانيك تتقيم زله هم نحبش أبز خنا نحبش هنروح نخلنا نحبش أبغانا زي اللي نهر كوينو سان فلاور أبز خنا نروح نخلنا مالتي أبز حجي زيتي إذا تقيم زله بيتي نصف قرنا كندور صينا مالتي نتأتي بتعمي مهرام زدلي من جمرة صب قرنا نهار ملنا بيتي مانكا ويكا إدنا تقيمنا مالتي بيتي الصف حجي أدالي حديرنا يمشيت مالتي نبوزح نسلست جزير بعد جزير خوني أدالي ولا نستة ولا نخمسة نسبت فتلو تقاملو مالتي حفشاوي كزحلالو نعمت قدمي شدش شوعات شومن تسعات فريش تصنيحو بطعمي እዩ ጥዑም ዝመፀልና ማለት እዩ እቲ ፍርፍርሲ ዝሕሉ እንድሕር ኮይኑ እዩ ፅቡቅ ዝመፀልና ማለት እዩ ስለዚ ከምዚ ገርና ተንጣጢዑ ሪኢኹሞ ኢኹም ህረም ኣቢለይ ከይነውሕ ኢለ እቲ ቪድዮ ቆሪፀ እምበር ፅቡቅ ገይሩ ተሃሪሙ እዩ ማለት እዩ እንጣጢዕ ምድራፅ ወይ ከዓ ምህራም ይደሊ እዩ ማለት እዩ ጥዑም ክመፀልካ እንድሕር ኮይኑ ካልኣይ ሕፍስ ይብል ማለት እዩ ሕጂ ማይ እውን ክንጥቀም ንኽእል ኢና ካብ ማይ ግን ከምዚ ገርና በቲ ናይ ሱፍ ፀባ ገርና እንድሕር ተጠቂምና مقارات خنقركم هاي كأني خطعم معتي حستها ملؤ مالتي بتي ناين داتي بتي كا زي أما جب زي أما تشم حق زربة زي فتنكم ما تصنحكم نسفتنكم ما أبيت أني إحنا خطبليهم أجزية صوم كنت كمان لا نخلنا أجزية سعرات كنت كمان لا نخلنا أب حاجة أكرمتي ويزر زخونة يكون زي خلق له يوم مالتي في الله أب قداي كنت كمان لا لنا أب جزاي أو دامتي تكمل لا أبز قداي بسخونة مالتي أنا أبنت بعمت قاري تتقيمر لا نيرة قداميتي بزح عينة صبح نيرو ولا عبيت نيرو مالتي قداميتي أتودي مالتي بتعامل كل سفتي و كل نسبون كم يجر كسرح خيا أبقى زي ما تقولي زي أزدعمة أسرار أخي حتى تاي كدانيين مالتي خطعم معتي ولا مقرتو كلاي زحلي إن شاء الله ناي كله ما أب حدا تسامعو كطعم معاتي تحس عملو تحس له في الله نحجي نحماماتي لي السدا زلو أب أودامت نوراي كأخونا لنا مالتي في الله أب حمامات كم زقرنا دالينا يو حديرنا تنتاتي اتسوف عند حرد دالينا يتني حناسي كابت كرسيان متيلنا كم زقرنا فتفتا بيلنا ويفرفرا بيلنا كمي زبالة ملو تحس زلو كن مجب نخلنا مالتي خيت هكنا دايك سرحي خيبلنا مالتي بفلاي أب وراي جن حوات إتي أن وراي تدالوا أبزي تسمع عند هاللي كنت تدقى على مهنياتو بتعمي يسب أمارات السن أجزيت أم فلاي مالتي أبزي حجيت عند أتي نهلتكم إن دقنات يا سوف إتي خوامي دار كل نجار أسبيزا زدلنا يو من البعض توسخ زلينا نحرقينها يعني بتسوف هالو إتي صعدا مالتي ስለዚ ኣብ መወዳእታ ከምዚ መፂልና ኣሎ ውፅኢት ማለት እዩ ሕጂ በቲ ጎነይ ከዳልዎ ፀኒሐ እቲ እንጀራ ማለት እዩ እቲ ቪድዮ ከይነውሐ ኣብዚ ቪድዮ ዘረኣኹም ፀኒሐ ማለት እዩ ኣብዚ ሕጂ ትሪእዎ ኣለኹም እቲ እንጀራ ኣብቲ ማእኸል ቦታ ክንገድፈሉ ኣለና ማለት እዩ እቲ ንገብረሉ ሲ ንውሽጢ ክበፅሕ ክኽእል ኣለዎ ማለት እዩ እንጂ ኣነቲ እዚኣ መጀመርያ ተጠቒመ ኣለኹ እቲ ካልእ እውን ኣቐዲምና ክንጥቀም ንኽእል ኢና ሓደ ሕጊ የብሉን ግን እንታይ እዩ ኩሉ ተሓዋዊሱ ናይ ኩሉ ምቃረት ኣብ ሓደ ከምዚ ገርና ተጠቒምናሉ ብጣዕሚ እዩ ዝመፅእ ብላዕሊ ንግበሮ ብታሕቲ ንግበሮ ወላ ሓደ ሕጊ የብሉን ማለት እዩ ኣብዚ ሕጂ ትሪእዎ ኣለኹም ሕጂ ካብታ ንጣጢዕ ክጥቀም እየ ማለት እዩ
أحوات لما عنتي نزين دار أخو متشم لايكسي كاب شحن لا الخري الله ألني كورات حوات لايك زرأهم منازع فيديو لايك جواركم أي توصو بتعمي إيو إن شاء الله أكيد تاسو ፅቡቕ ቪድዮታት ሙሉእ ትሕዝቶ ዘለዎ ኣብ ሓፂር ግዜ ሰሪሕና ክንምገቦ ንኽእል ቪድዮታትና ንሰድድ እዚኣ ቻነል ንእሽተይ ስለ ዝኾነት ግን ናብ ብዙሕ ሰብ ኣይበፅሕን እዩ ዩቱብ ከዓ ናብ ብዙሕ ሰብ ኣየብፅሕን እዩ ምክንያቱ ብዙሕ ላይክ ስለ ዘይብሉ ማለት እዩ ስለዚ ኣሕዋት ላይክ ግበሩ ሕጂ ኣነ ጓለየ ደቂሰ እየ እዚኣ ግዜ ዝጥቀመላ ዘለኹ ማለት እዩ ጉያ ጉያ ዝብል ዘለኹ ስለዚ ንስኹም ከ እዚ ተረዲእኹም ምሻሎ ላይክ ግበሩ ሓላሉ ካብ ዩቱብ ኣይተጥፍኡ ኤርትራውያን ሳፖርት ስለ ዝስእና እተን ናይ ቀደም ኩለን እንዳገደፋ እየን ዝኸዳ ዘለዋ ምክንያቱ ላይክ ሳብስክራይብ እንድሕር ዘይውስኽ እንድሕር ኮይኑ የብለካ እዩ ማለት እዩ ስለዚ ሰብ ኣብ ቲክቶክ ምሻሎ ቆልዑ ሒዘን ገለ መለታት ሰብ ኣብኡ እዩ ዝውዕል ዘሎ ማለት እዩ ስለዚ ነተን ወሓላሉ ከምዚ ከማይ ወሓላሉ ማለት እዩ ላይክ ሳብስክራይብ እንዳገበርኩም ሳፖርቲ ግበሩና ማለት እዩ ስለዚ እዚ ከዓ ንዲኮር እየ ክጥቀመሉ እቲ ኮሚደረ ከም ትሪእዎ ዘለኹም ወሰን ወሰን ክጥቀመሉ እየ እቲ ጉዕ እቲ ሽጉርቲ ከዓ ኣብቲ ማእኸል ክጥቀም እየ ማለት እዩ ስለዚ ነዘን ኣብ ዩቱብ ዘለዋ ኣሕዋትና ወሓላሉ ሳፖርቲ ንግበረን ማለት እዩ ላይክ ንግበረለን ሳብስክራይብ ንግበረለን ንዓይኒ በይነይ ዘይኮነ ማለት እዩ ምክንያቱ ንመፃኢ ጀነሬሽን ብጣዕሚ እዩ ዘተሓሳስበካ እቲ ቲክቶክ ሲ ብጣዕሚ ዋላ ነቶም ህፃውንቲ ፅቡቅ ኣይኮነን ነተን ኣዴታት ምሻሎ እቲ ኣብ ዩቱብ ዘሎ ሰብ ክብርትዕ ኣለዎ ብፍላይ ናይ መግቢ ክበራት ኣለዎን ዝብል ሓሳብ እዩ ዘለኒ ካብይ ጀሚርካ ማለት እዩ ስለዚ ላይክ እንዳገበርኩም ሳብስክራይብ እንዳገበርኩም ደገፍኩም ኣይፈለየኒ ማለት እዩ ለማዓንቲ ምሻሎ ፅቡቅ ገርኩም ላይክ ፅቡቅ ገርኩም ሳብስክራይብ ክትገብሩ ክፅበየኩም እየ ተስፋ ይገብር እዚ ዝመስል መግቢ እንዳረኣኹም መቸም ላይክ ከይገበርኩም ርኢኹም ሲ ላይክ ከይገበርኩም ኣይትወፁ እንትኾን ኢለ ይሓስብ ማለት እዩ ኣብዚ ሕጂ በቃ ምሻሎ ፍየር እያ መሲላትልና ማለት እዩ እዚ ዘሪአኩም ዝፀናሕኹ ኣይስ ወይ በረድ እዩ ንምንታይ ኢና ንጥቀም ዘለና ሓደ እቲ ፍርፍር ክዝሕል ከሎ እዩ ጥዑም ዝኸውን ማለት እዩ ካልኣይ ስቲ ስለ ዘብሎ እቲ በረድ እንዳሓቐቐ እቲ ማይሲ ከይነቅፅ የገልግለና ኣይነቅፅን እዩ ማለት እዩ ካልኣይ ከዓ ዝሕል ይብል ማለት እዩ ስለዚ ቧዕ ትሪእዋ ኣለኹም እዋይ ውሕልነት እዋይ ውሕልነት እዋይ ውሕልነት ናይ ሓበሻ ዝመስል ውሕልነት ኮ ዓለም የለን ሓቂ ዘረባ ትሪእዎ ኣለኹም ዶ ክትበልዖ እማ ክነገረኩም ኣይክእልን እየ ኣበይ ፀኒሐ እዚ ኩሉ ዓመት ከም ትብሉ ርግፀኛ እየ ክትምርቑን ኢኹም ናብ ብዙሕ ሰብ ክበፅሕ ሸር ላይክ ንግበር ናብ ኣሕዋትና ክበፅሕ ማለት እዩ በይንትና ርኢና ስቆይ ንብል ንሓይ ከዓ ብላይክን ብሳብስክራይብን ጋይስ ሓግዙኒ ኣነ ከዓ ፅቡቅ ዝበልክዎ ከምፅአልኩም ማለት እዩ ብዙሕ ላይክ ስለዘይ ትገብሩ ዘለኹም ኢኹም እምበር ንኣውደ ዓመት ፅቡቅ ቪድዮታት ክሰዶ ዝበልኩ ኣይሰደድክዎን ኣለኹ ማለት እዩ ብዙሕ ሓዳስ ስለ ዝኾነት ቻነል ማለት እዩ ስለዚ ለማዓንቲ ኣብዚ ኣኽለና ክነግረኩም ኣይክእልኒ ክጥዕም መዓት በቃ ኢድካ እዩ ዝቆርጥ ባይ ባይ ሽኮርኛታት ኣብ ቀፃሊ ቪድዮ ክሳብ ንረኻብ ሰሰናይ ንዓኹም ባይ ባይ